فيلمنا جمر مسحانتن اشتي قوالا نا حدا زعرق هنصا غزاز غيرته دنار إنا زاده مساوعي خاوت تفاتح نوح سلاز قارت قوالا بين أخطع بتجديدا ولا بطعم تفكر هذا أمبر كل جيزة بسرح توتي راسل توعل وكل جيزة فتسي مخطاي تخيلن إلسا مشيت وكفلا كوعسونا تتعاوتت اتنوح بدبر تستمر ساعات تحلفو نورت مسات شاوت لانا مسلا مريت كتكعكو حنكلا نتفتحتي أزنا برز نوره جوليان زبال سواعة عامتو عوي سواعي كم تربوش لا منو يتفلت النيرا نصبحت نقوه جوليان وتقات هنتأزلو بيت مقبي كم الجو كلو إلسا نوينات قميت أرأيا عديقة رسعته مفتحنكي حدا جهلاس لزخدت نحد ساعات ملو زود تنزقاتن النار أيا أو كوفيلا نورت جوليان مجمرتا سقيلو خالفان كوان تدليه اتهات ان سقيلو غطمتان كلو بتحمي حزن اللامو حيزوانا منبر كفلو خدي يوسنه إذا تقارو زي أكن هتان شوي توعيلو أمور هاجر كم تقلشون بتمساس على جات أمي هوتنا وزحشة كم تغيران كن فتسمو يفلتن جوليان بحالت بيتو زموتو تسوأي كوينو أو هيوت تسترفو انكو من زناقعو زعات مبلالي متصنعن استفلالي ملكع زلوان كاو استفلالي علي زمتصات مبلالي عت أو جزء مأكاوني نيرو إلسا اتنكاو استفلالي كفالات علم متين بس نسرعة من دق تسقيلن زنورا استفلالي ملكع زلوان أشحت مبلالي أحد خفلت أكيون كترين كلا بتعم تدنا جولين كالي جيزة مساوات مكراو زي فوتي درقسون كوان تنورة إلسا بتنت مبلاليعات معرغن دي تسحيوان توساقت فلت كم زداليتن أو عين آخر انكالو اتدرقن زحولن زنورو لبويلس لسمو استفلالي نقرات بزعات مبلاليع كم هراي جمر إلسا كن محج كيراتو بزيت فلت ملكع تغرتا أكيوات سمعون كلا جولين نافت قد محج ساعاتي وزي فلت بيرؤتيو حد بج أقورا تنبلالي نخي غير انتاي انتا عينت بركتات كم زحلفن اتو بروسس كاو زيرو جميرو انتاي كم زمسلن يرقيا إلسا كل ززارو لوالا تزي تردقا رئسا انات انحت نغنقمو جنازرو انكي ودقه اناو قارتت نمملازو مزيوم كبت زغون حتتات تحطو جولين نا إلسا حطو بعقل سامعو كم اللي سلانا تداليين كاللوغن لكابي إلسا تغروتو سوري قنبر قلتفو خودو زلوه وسان قطورو نيرو جن كوات سلزغونه نتاقول عندا قدقي مخبار راس لزي يخل أحد سوفا كوفي بلامو فتسي ما نخيت تسن نخيت انكسقسن ينقرا مخنياتو اتانا بغزو زلوا لعل كل نغرو زخنا صمبلاليعات كغدو يدلن قدم مخادو جن غيزو مسوات غيرو نتو مكاريتي اللي شممو إلساو غزو خم زلا نغيرو اندحر داوصا نخكتاتلو اينغروم نافت غزا خنملسن كلنا كافتا صوفا خيت تسته نغيرو زنور إلسا بتعمي دبرا كم تستلمده كحشونا قوقبت تدبر تخيت حلفو كحشو يلان أو خوفيلا جن جولين انتي مغانا زي نجرا حنت دمق مورات زلوا كفل ترقمو بدحريتا انت عينت مستر كم زهلن مفلات تهانتا كل جولين قدم موصو إلوا زنور رسيعة اتمعصو تخفتو إلسا أفتوش تخفلات يزريئتو نجر قدم حجي فتسي مارياتو زي تفلت نجاريو نتصبلالي مچو منبرو خون بتنكاغ استدالي جرين هاوسي نيرو بزح عينتات تخلي فييرلو كاوزا زحجن بزح عالي زلوان استفلالي حبرز تلخيا تصبلاليعات اتن صمبلاليعتنا نفرا بكل قص خبأن كلوا اسماتني عالم زاتيت مسيلوا حكوست خوينا ناو كل قص تطمت زي فريطتو نجر جن كافتن جولين بخندي مكرانا او زمصن سفوتين صمبلاليعتو ستوسنا خاوصين ناو كالي خفاله تجازا خمس خدايو جاكيتو غيرو نخوت تهداليو نفت خفل استملس جولين كلن سفوتين صمبلاليعتو كاو كفلن وصين امولو غزو تبتين صنحون كلوا بتعمي دنگت እዚ ዝገበረት ኤልሳ ምዃና ክፈልጥ እንከሎ ብንደት ይሰዓርሞ ብኽዳና እናወተተ ካብ ገዝኡ ደርቢ ይውፃ ኤልሳ ንኽተረድኦ ምንም ዕድል ይሃዋን ኣብ ክንድኡ እቶ ውሽጢ ገዛ ገዲፋቶ ዝነበረት ጫማን ቦርሳን ደጊሙ ይደርበላ ኤልሳ ንመጀመርያ ግዜ ካብ ዲኣ ወፃኢ ምሳኻ ውዕልን ክጫወትን ዝኽእል ሰብ ዝረኸበት መሲልዋ ሕጉስቲ ኮይና ነይራ እንተኾነ ግን ድሕሪ ዘጋጣሚ ደጊማ ናፍቲ ብሓዘንን ድብርትን ጽምዋን ዝተመልአ ህይወታት ትምለስሞ ርእሳ ድኒና ናብ ኣፍ ደገ ገዝኣ ኸይዳ ነዲኣ ምጽባያ ትቕጽል እቲ ምሸት ንሱ ኣብ ስራሕ ዝወዓሉ ነበርቲ እቲ ህንፃ ንምድቃስ እንትዳለዩ እቲ ከቢድ መዓልቲ ዘሕለፈ ጁልየን ግን ሰንኪ ካብ ልዕሊ ገዝኡ ዝመጽእ ዝነበረ ድምፂ ፈጺሙ ክድቅስ ኣይከኣለን ምኽንያቱ ከምቲ ዝተለመደ እታ ድብርታ ምውፃእ ዝኣባያ ኤልሳ ኩዕሾ ጌራ ትጫወት እያ ዘላ ኣብ ዝቕፅል ንግሆ ኤልሳ ኣዲኣ ናብ መናፈሻ ከም ዝኸዳን ጽቡቕ ግዜ ከም ዘሕልፋን ቃልኣት ይሃላ ስለ ዝነበረት ክትረኽባ ሃንጥያ ኣብ መናሃርያ እናተጸበየት ትውዕል እንተኾነ ግን ስምዓ ነበረ ድብርትን ጽምዋን ተፃዊራ ካብ ንግሆ ክሳብ ምሸት ኮፍ ኢላ ድሕሪ ምውዓል ኣዲኣ ክትመጽእ ፈጺማ ኣይርአየትን
ኣብ ክንድኡ ናፍቶ ጥቓ ዝነበረ ናይ መንገዲ ስልኪ ይድወለላ እሞ ኣዲኣ ከምዘይትመጽእ ትነግራ። እቲ ኣጋጣሚ ንሱ ናይ መጥርሻ ልባ ይስበራ ደኣ እምበር ኤልሳ ነገራት ከም ዘለውዎ ምቕባል ዝለመደት እያ ትመስል። ብሓዘን ተሳዒራ ንገዛኣ እናተመለሰት እንከላ ጁልየን ምስ ወናንቲ ህንፃ እንትዛረብ በጋጣሚ ትሰምዖ። ኣብ ዓለምና እቶም ናይ መጥርሻ ምልኩዓትን ፈጺሞም ዘይረአዩን ፍሉይ ዓለይትን ዘለዎም ኢዛቤል ዝበሃሉ ዓይነት ጽምብላሊዓት ድሕሪ ዝተወሰነ ግዜ ኣብቶም ጥቕኦም ዘሎ እምባታት ክረአዩ ምዃኖም እናነገረን ይጸንሕ። እቶም ጽምብላሊዕ ንሶም ኣብ ዓመታት ሓንቲ ግዜ ካብ ሙሉእ ኣውሮፓ ድማ ኣብቶም እምባታት ንሶም ጥራይ ከም ዝረአዩ ወሲኹ ይዛረብ እሞ ብምስጢር ሰምዓ ዝነበረት ኤልሳ ማሕሩ እናተሃንጠየት ትመጽእ። ጁልየን ዘረኡ ቅጽል እንከሎ ኣብ ዝቕጽል ንግሆ ገዝጊሱ እተን ጽምብላሊዓት ሰኒ ምርኣይ ኩሉ ምድለዋቱ ከም ዝወደአ ትፈልጥ። ጽባሒቱ ጁልየን ንነዊሕ ግዜ ዝጽበያ ነበረ መዓልቲ ተኣኽለሉ እሞ ኩሉ ምድለዋቱ ወዲኡ ንዋና ገዝኡ ተሰናቢቱ ናብ መኪንኡ ተሰቒሉ ካብ ከተማ ወፂኡ ኣብቲ ገጠራማ መንገዲ ንኣንፈት እቶም እምባታት ምጓዓዝ ይጅመር። ምሉእ መዓልቲ እናተጓዓዘ ድሕሪ ምውዓል ይመሽዮ እሞ እግሩ ንምዕራፍን ምግቢ ንምብላዕን ንሓደ ሬስቶራንት ይኣቱ እሞ ኤልሳ ካብ መኪንኡ ወሪዳ ናብቲ ሬስቶራንት እናቐረበት ብመስኮት ክሪኣ እንከሎ ብጣዕሚ ይድንግጽ። ኣብ ተመሳሳሊ ሰዓት ብጣዕሚ ተናዲዱ ብፍጥነት መፅያ ንኽትወስደሉ ንወዲኣ ክድውል ይሞክር። ናብ ስልካ ብተደጋጋሚ ዋላ ይደውል ደኣ እምበር ፈጺማ ኣይተልዕሎን ነይራ። ተገሪሙን ተናዲዱን ንኤልሳ ኣድኽና ወይዳ ኸይዳ ኢሉ ክሓታ እንከሎ ኣብ ዝሓለፈ መዓልቲ መሓዛ ኣርያ ከም እትምለስ ነጊራታ ካብ ትወፅእ እንድሓር ኣበይ ከም ዘላ ፈጺማ ከም ዘይትፈልጥ ትነግሮ። ተናዲዱ ዝነበረ ጁልየን እውን ናይ ኤልሳ ኩነታት ክርኢ እንከሎ ብጣዕሚ ይሓዝን። ጁልየን ክንስተኻእሎ ነውሲ የረጋግዕ እሞ ኣብቲ ቦታ ድራር ምስ በልዑ እዚ ኩሉ ርሕቐት ንኤልሳ ገዛኣ ንምብጻሕ ኢሉ ክምለስ ስለ ዘይኽእል ኣብ ቀረብኡ ናብ ዝነበረ ፖሊስ ጣብያ ኣረኪብዋ ጉዕዞ ቅጽል ይውስን። ኤልሳ ዝኽትሰምዕ እንከላ ግን ብጣዕሚ ትፈርሕ። እቲ ምስ ጁልየን ክትገብሮ ሓሲባ ዝነበረት ጉዕዞ ክቋረጥ ምዃኑ ከይኣክልስ ንሳ ከዓ ናብ ፖሊስ ጣብያ ክትውሰድ መጀመርያ መዓልቲ ክራኸቡ እንከለዉ ጁልየን ይብላ ዝነበረ ዝተፈላለዩ ነገራት መሊሳና ነገረት ሓዲግዋ ክኸይድ ከም ዘይኽእል ተስታውሶ። ኣብ መጨረሻ ጁልየን ሓዲግዋ ክኸይድ ከም ዘይክእል ይርድኦ። እቲ ጉዕዞ ከቢድን ፈታንን ከም ዝኸውን ይፈልጥ እዩ። እንተኾነ ግን ሕዚ ምስኡ ሒዝዋ ዘይምኻድ ካሊእ መማርፂ ከም ዘይብሉ ፍሉጥ ይኸውን። እንተኾነ ግን ቅድሚ እቲ ጉዕዞ ምጅማሮም ንኤልሳ ፈጺማ ክትሓልፎምን ክትሰውሮምን ዘይብላ ወሰንቲ ሕግታት ይነግራ። ኤልሳ እዞም ሕግታት እናሰምዐት ብዘይ ምቁራፅ ርእሳ ትነቕንቕ እሞ እቲ ናይ ገጠር ጉዕዞ ብሓደ ይጅምርዎ። ጉዕዞ ጀሚሮም ምስ ብዙሓት መኻይን ብጫካታት ድልድላትን ጎላጉልን ጉዕዞ ክጅምሩ እንከለዉ ኤልሳ ብኩሉ ዝረአየቶ ነገር እናተደነቐት ንጁልየን ብዘይ ምቁራፅ ሕቶታት ትሓቶ። ኤልሳ ኣብ ጉዕዞኣ ካብ ዝረአየቶም ኩሎም ነገራት ብዝሓለፈ ግን ብዛዕባ ጁልየን ኩሉ ግዜ ምስ ተደነቐት እያ። ቆልዑት ኣለወኻ ዶ ትሞሪዕኻ ዲኻ ሰበይትኻ ናበይ ከይዳ ብዝብሉ ተደጋገምቲ ሕቶታት ድማ ብጣዕሚ ተጨናንቆ። ጁልየን በይኑ ግዜ ምሕላፍን ምንባርን ዝፈቲ ጽምብላሊዕ ምእላሽ ምኽንዩ ናፍቲ ጫካ በይኑ ሰላማዊ ግዜ ንምሕላፍ ዝወፀ ሰብኣይ ነይሩ። ሕዚ ግን እንከይተጸበዮ ኣብ ጉዕዞ ብዝኣተየት ቆልዓ መሊስካ ዘይውዳእ ሕቶታታን ተጨናኒቑን ሰላም ሲኢኑን እዩ ዘሎ። ናይ ኤልሳ ሕቶታት ልዕሊ መጠን ብዙሕን መጨንቕን ስለ ዝነበረ ሱቕ ንኸብላ ጥራይ ከም መልሲ ኣብ ኣፉ ዝጸንሐ ቃላት ይምልሰላ። ዝጸላኣ ክመስል ይኽእል እዩ ግን ድማ ብጣዕሚ ዝግደሰላ። እቲ ናይ ጽርግያ ጉዕዞኦም ወዲኦም ገደል ንምሕንካብ ክዳልዩ እንከለዉ ናይ ዕዳጋ ሒዝዋ ይኸይድ እሞ ዘየንሸራትቱ ገደል ምድያው ዲዛይን ዝተገበሩ ተረርቲ ጫማ ይገዝአላ። ኣብ መወዳእታ እውን ነቲ ነዊሕ እምባ ኩሉ ምድለዋቶም ወዲኦም ጁልየን ተጠንቂቑ መኪንኡ ፓርክ ይገብራ እሞ ረዛን ሻንጥኡ ተሸኪሙ ኣብቲ ሰላማዊ ጫካ ናይ እግሪ ጉዕዞኦም ይጀመሩ። ቅድሚ ሕጂ ይትረፍ ካብ ከተማ ካብ ገዝኣ ወፅያ ዘይትፈልጥ ኤልሳ እውን ንእሽተይ ቦርሳ ኣብ ማእገራ ተሸኪማ ደድሕሪኡ ክንድኡ ክትስጉም እናሞከረት ትስዕቦ። እንተኾነ ግን ጉዕዞኦም ንዝተወሰነ ግዜ ክጸንሕ እንከሎ ኤልሳ ክትደክምን ብድሕሪት ክትቀርን ትጀመር። ጁልየን ንኣ ክሕግዝ ኢሉ ፍጥነቱ ብጣዕሚ ቀኒሱ እንከሎ እኳ ብድሕሪት ምትራፋ ስለ ዘይቋረፀት ብጣዕሚ ተናዲዱ ቀልጢፋ ንኽተርክቦ ዓው ብዝበለ ድምፂ ይደጋግመላ። ኩሉ ግዜ ኤልሳ ንድሕሪት ተትርፎ ሰላም ተስእኖ መደር ወይ ሰኣነላ ረባሺት ቆልዓ ምዃና ዋላ ተንጸርጸረ ተግባሩ ግን ናይቲ ዝዛረቦ ሙሉእ ንሙሉእ ተጻራሪ እዩ። ንኣብነት ምሳሕ ንምብላዕ ኣብ ዘዕርፍሉ ሰዓት እቲ ንዓ ተቋፂርላ ዝነበረ ምግቢ ምንም ከም ዘይፈትየቶ ተንጸርጸር። ጁልየን ሕንቅቕቲ ቀብጠርጠር ዝበዝሓ ምግቢ መማረፂት ቆልዓ ምዃና ነጊሩ እኳ ተጸረፋ ግን ክትበልዕ ስለ ዝደልያ እቲ ንባዕሉ ሒዝዎ መፂኡ ዝነበረ ምግቢ ንዓኣ ኸማሃብ ዓደ ይወዓለን። ኤልሳ ናይ ጫካ ጉዕዞ ከድክማ እንከሎ ሓደ ኸይበለ እትሞንዮ እሞ እታ ካብ ኢዳ ዘይትፍለ ካውንስል ጌም ምጭዋት ክትጅምር እንከላ ጠጠው ኢሉ እታ ጌም ናብ ቦርሳ ኣየእትየላ እሞ መዓልታዊ ከምዚ ኢላ ንትፈጥሮ ትቐርበሉ ዕድል ስለ ዘይትረክብ ንኽተስተማቑሮ ነጊሩ ንኽትስዕቦ ይእዝዛ። ምሉእ መዓልቲ ክጉዕዙ ውዒሎም ክመሸም እንከሎ ሓዊ ቃፂሎም ኣብ ሓንቲ ጎልጎል በእዋምን ልምሉም ሳዕርን ተኸቢቦም ይዕርፉ። እቲ ምሸት ንሱ ግን ናብ መራሶም ክኣትዩ እንከለዉ ጁልየን ቀልጢፉ ዝድቅስ ሰብኣይ ምዃኑ ኤልሳ ከም ዕድል ትጥቀመሉ። ሞባይል ኣውፅያ ሴም ካርዱ ከም ዘይሰርሕ ትገብሮ።
እዚ ትገብረሉ ላ ምክንያት ግን ኣብ ጫካ ክጠፍኦ ደልያ ዘይኮነትስ ድሕሪ ኣዲኣን ጁልየን ደው ኢላሃሉ ኣብታ ኣረጊት ህንፃ በይና ጽምዋን ድብርትን ዝተመልአ ግዜ ክትሕልፍ ክትምለስ ክትግደድ እያ። ምክንያቱ ኣዲኣ ኩሉ ግዜ ኣብ ሓደ ክፍሊ ዓፅያታት ትወፅእ ክምለስ የላ ቃል ተኣትየላ ስልኪ ደው ኢላ ድማ ከምዘይትምለስ እያ ትነግራ። ንነዊሕ ግዜ ብጽምዋ ተታሒዛ ድሕሪ ምጽናሕ ጁልየን ንመጀመርያ ግዜ ክዘናግዓን ክቕበላን ፈቃደኛ ዝኾነ ሰብ ስለ ዝነበረ ብቐሊሉ ሕሊፋ ክትስእኖ ይደልየትን። ግን ኣብ ዝቕፅል መዓልቲ ጉዕዞኦም ንምቕፃል ይለዓሉ እሞ ጁልየን ክድውል ክምኩር እንከሎ ሴሙ ከምዘይሰርሕሉ ይስተውዕል። ከስተኻኽሎ ክምኩር እንከሎ ኤልሳ ትምንጥሎ እሞ እቲ ሴም ናብ ማእኸል ትሰዓር ትድርዮ። ጁልየን እውን ክንዝኣልሽ ደጊሙ ክረኽቦ ኣይከኣለን። እንተኾነ ግን እዚ ተግባር እዚ ንጁልየን ከቢድ ዋጋ ከምዘኽፍሎ ምንም ኣይፈለጠትን። ምክንያቱ ኣዲኣ ንገዛ ተመሊሳ ኤልሳ ከምዘየላ ክትፈልጥ እንከላ ናብ ፖሊስ ጣብያ ኸይዳ ሪፖርት ገይራ ነይራ። ንመጨረሻ ግዜ ምስኣ ዝተረኣየ ሰብ ጁልየን ስለ ዝነበረ ንምንታይ ናብ ጫካ በይኑ ይኸይድሎ ተባሂሉ ቀዳማይ ተጠርጣሪ ይኸውን። ኣብ ሙሉእ እታ ሃገር ዋና ተደላዪ ተባሂሉ ስእሉ ይልጠፍ እሞ ንዝረኽቦ እውን ዓብዪ ሽልማት ይዳለ። እዚ ኩሉ ከም ዝፍጠርሎ ምንም ወረ ዘይብሉ ጁልየን ግን ኣብቶም እምባታት ነቶም መጠረሻን ትርጉምን ዘይብሎም ናይ ኤልሳ ሕቶታት እናሰምዐ እታ ኢዛቤላ ትበሃል ፍልይቲ ጽምብላሊዕ እናኣለሸ እዩ። ኣብ መጠረሻ እውን ብዙሕ ሰብ ናብ ዘይንቀሳቐሰሉ ክፋል እቲ ጫካ ኣትዩ እሞ ዝተፈላለዩ ዓይነታት ጽምብላሊዓትን ኣባጨጎራታትን ይረኽቡ። ጁልየን ኣብዚ ዲፓርትመንት ብጣዕሚ ነዊሕ ግዜ ስለ ዝሕለፈ ንሱ ዘይፈልጦ ኣባጨጎራን ጽምብላሊዕን ፍጹም ኣይነበረን። ኤልሳ እውን መንገዲ ብዝረአየቶም ዕምባታት ትኹረታት እናተሰረቐትን ዝተወሰኑ ክትቅንጥስ ጠጠው እናበለትን እናብ ጎየት ድሕሪኡ ትስዕብ። ግን ጁልየን ኣብዚ ፈጺማ ዘይትፈልጦ ጫካ ንኸይትጠፍእ ብጣዕሚ ስለ ዝፈርሕ ንዝተወሰነት ርሕቀት ጥራይ ብድሕሪት ተተሪፋ ጠጠው ኢሉ ቀልጢፋ ንኽተርኮ እዩ ዝነግራ። ኣብ መጨረሻ እውን ኣብ ጫፍ ሓደ እምባ ሓደ ስካይ ዳይቨር ምስ ኣፍቃሪቱ ጃንጥላ ገይሮም ንሰማይ ክንሳፈፉ እናተዳለዩ ይረኽቦም። ኣፍቃሪኣ ናይ ዓመታት ልምዲ ዘለዎ ፕሮፌሽናል ዋላ ይኹን እሳ ግን ናይ መጀመርያ ግዜኣ ስለ ዝነበረ ኣዝያ ትፈርሕ። ብጣዕሚ ተደናጊፃን ፈሪሓን ንኸውርዳ ዋላ እናነገረቶ ንሱ ግን ፈቃደኛ ከይኮነ ንፋስ ሓጊዝዎ ደፊእዋ ናብቲ ገደል ይነጥሩ እሞ ምንስፋፍ ይጅምሩ። እዚ ኩሉ እንትፈጠር ኣብ ጉንዲ ኮፍ ኢሉ ናይ ኤልሳ ጫማ ዝዓሪ ዝነበረ ጁልየን እታ ጓል ክትነጥር ዝወሰነት ንትወዲ ዘለዋ ፍቕርን ምምስካር ምዃኑ ይነግራ። ኤልሳ ግን እታ ጓል ብጣዕሚ ፈሪሓ እናረሃፀትን ቆርበታ ጻዕዳ ተቐይሩን ደጊማ መሬት ክትነክእ ከም እትጽልላን ብደንቢ ጌራ ትርእላ እያ። ግን ንምንታይ እዚ ኩሉ ከም ትገብርላ ምንም ኣይተረድኣን። ንሳ ብዛዕባ ፍቕርን መስዋዕትን እምነትን ትፈልጦ ነገር ኣይነበረን። ኣብ መጨረሻ ጉዕዞኦም ይቕፅሉ እሞ ዝተወሰነ ርሕቀት ድሕሪ ምኻድ ኣብ መንገዲ እቲ እምባ ንኽድይቡ ዝመፁ ሓንከብትን ተጓሕዝትን ከዕርፉሎ ዝተሰርሐ ንእሽተይ ገዛ ከዕርፉ ይውስኑ። እቲ ምሸት ንሱ ድራር ንምብላዕ ኣብቲ ጠረጴዛ ክእከቡ ከለዉ ካልኦት እቲ እምባ ዝሕንክቡ ዝነበሩ ሰባት ይሕወስዎም። ሓደ ካብኣቶም ግን ኣብ ስቶክ ማርኬት 300,000 ትርፊ ከም ዝረኸበ ጉራን ታሕጓስን ብዝተመልኦ ድምፂ ይዛረብ እሞ ኩሉ ሰብ ርእሱና ነቕነቐ እንኳዕ ደስ በለካ ይብሎ። ኤልሳ ንምንታይ ቁፅርታት ንሰባት ክንደዚ ክሕጉስዎ ይኽእሉ ኢላ ምንም ከይተረድኣ ንዝወዲ ስቑኢላ እናጠመተቶ ትጸንሕ። ኣብ ዝቕፅል ንግሆ ጉዕዞኦም ክቕፅሉ እንከለዉ ኤልሳ እታ ናይ ትማሊ ነገር ክሳብ ሎሚ ተሕስዋ ስለ ዝነበረት ንጁልየን ንኸረዳኣ ትሓቶ። ጁልየን ምዝራብ ክጅምር እንከሎ ዋላ ሙሉእ ንሙሉእ ይረዳእያ ዳ እምበር ክመይልካ ሃፍታም ክትከውን ከም እትኽእል ሓሳብ ክመጽኣ ይጀመር። ጁልየን ናብዞም ነዋሕቲ እምባታት እናጠመተ ብጣዕሚ ቅልል ዝበሉ ግን ድማ ወሰንቲ መልስታት ይዋ እሞ ግን ኤልሳ ሙሉእ ንሙሉእ ክርዳእ ኣይከኣለን። ሓደ ሰብ ሃፍታም ንኽኸውን እንታይ ክገብር ከም ዘለዎ ድማ ብቐጥታ ትሓቶ። ሃፍቲ ማለት ብሓደ ሓሳብ ወይ ድማ ሰብ ዝዕቀን ነገር ኣይኮነን ኢሉ ስለ ዝኣመነ ሱቕ ይብል። እቲ ቀትሪ ዓገዘን ንምርኣይ ከዕርፉ እንከለዉ ግን ዝደለኻዮ ንክትገብር ነፃነት ተሃሊካን ሕልናዊ ቅሳነትን ዕረፍትን እንተሃሊካ ሃፍታም ክትበሃል ትኽእል ኢኻ ኢሉ ንኤልሳ የረድኣ። እተን እንስሳ ከደንግፅዎን ስለ ዘይደለዩ ድምፆም መጥፊኦም ኤልሳ ድማ ትንፋሳ ዓቂማ ደስ ኢልዋ እናጠመተት ትጸንሕ። ግን ሃንደበት ናይ ትኹሲ ድምፂ ይሰምዑ እሞ ብዝመፅኦም ዘይተዋህሉ ሃድንቲ ነቲ ዓጋዘን ቀቲሎም ተሸኪሞም ወስድዋ። ጁልየን እዚ ክርኢ እንከሎ ኣብ ኣዘራርኡን ድምፁን ጥራይ ብጣዕሚ ከም ዝተናደደ ብደንቢ የፋልጥ እዩ። ኤልሳ ግን እቶም ሰባት ንምንታይ ከምኡ ከም ዝገበሩ ስለ ዘይተረድኣ ተወሳኺ ሕቶታት ንጁልየን ተቕርበሉ። ጁልየን ሓደ ሰባት ዓቕሚ ስለ ዘለና ጥራይ ዘለናዮ ክንወስድ ንኽእል ኢና ኢሎም ስለ ዝኣምኑ ጉራን ትዕቢትን ዓይኖም ኣዕዊርዎም እቲ ትኽክለኛ መልክዕ ይርእዎን። ብዘሕዝን መንገዲ መብዛሕትኡ ሰብ በዚ መንገዲ እዩ ዝነብር ኢሉ ናብ ኤልሳ ይጥምት እሞ ርእሳ ድኔና ክትፀልሖን ከላ ፈሪሕ ክድኺ ወይ ሓዚን ክድኺ ኢሉ ይሓታ። ርእሳ ነቕኒቓ ከም ዝፈርሐት ክትገልጸሉ ከላ ሞት ናይ ህይወት መልክዕ ምዃኑን ኩሉ ግዜ ምሳና ከም ዝጓዓዝን ይናግራ። እቲ ምሸት ንሱ ካምፕ ሰሪሖም ንኽዕርፉ ክድቅሱ እንከለዉ ኤልሳ ሓደ ሕልሚ ተሓልሞ እሞ ተሲኣ ንጁልየን ትነግሮ። ኣብ ሓደ ገዛ ኣብ ሓፁር ዝረኸበቶ ዒፍ ነፃ ንኽተውፅኦ ካብ ሓፁር ወፂያ እቲ መስኮት ትኸፍተሉ እሞ እቲ ዒፍ ግን በሪሮ ክንዲ ምኻድ ምስኣ ክጸኒሕ ይመርጽ። እቲ ዒፍ ንሱ ከም ባዕላ ኣይኮይኑኒ ኤልሳ ካብ ገዛኣ ወፂኣ ክትነብርን ነፃ ክትከውንን ትደልላ።
ግን ድማ ኣብቲ ነፃነት ንሱ ዝፈትዋን ዘፍቅራን ሰብ ዘይክትረክብ ትኽእል እያ። ኣብ መጨረሻ እቶም ሃደንቲ ተስታውሶም እሞ እቶም ሃደንቲ ንተዓጋዘን ዝቐተልዋ ጸሊኦማ ዘይኮኑስ ልዕሊ መጠን ስለ ዝፈተይዋን ናቶም ክገብርዋ ስለ ዝደለዩን እዩ። ትኽክለኛ ምፍታይ ማለት ግን ነፃ ምስዳድን ባሕሉ ተመሊሱ ንኽመጽእ ዕድል መሃብ ምዃኑን እናተረዳእኹም ዝመጽእ ሎ ትነግሮ። ስቑኢሉ ዝሰምዕ ዝነበረ ጁልየን ንኽምልሰላ ቃላት ይስእን ዕድመ ልኩዑ ብመከራን ችግርን ተኸቢቡ የሕሊፎ እንተኾነ ግን ትርጉም ፍቕሪ ካብ 6 ዓመታ ህፃን ክርዳእ ኢሉ ፈጺሙ ሓሲቡ ይፈልጥን ነይሩ። ኣብ ዝቕፅል መዓልቲ ጉዕዞም ክቕፅሉ ከለዉ ብዝተፈላለየ መልክዕ ዘለዎ ዕምባባታት ዝመልአ ሕብራዊ ሰፊሕ ጎልጎል ይረኽቡ። እቲ ጎልጎል ብብዙሓት ዓይነታት ጽምብላሊዕ መሊኡ ስለ ዝነበረ ንኽሕዝዎን ክጓየዩ ይጅምሩ። ኤልሳ እቲ ነይቲ ሒዛ ክትጥንቀቕ እናሞከረት ግን ድማ ሰንደልደል እናበለት ጽምብላሊዕ ክትሕዝ ክትሞክር እንከላ ብርሑቕ ዝሪኣ ነበረ ጁልየን ደስ ኢልዎ ፍሽኽ ኢሉ ይጥምታ። ኣብ መጨረሻ ድሕሪ ክንደይ መከራ ሓንቲ ጽምብላሊዕ ትሕዝ እሞ ደስ ኢልዋ ንጁልየን ተርእዮ። ጁልየን እታ ዓንትዎ ብዛዕባ ፍቕሪ ዝበለቶ ነገር የስታውሳ እሞ እታ ጽምብላሊዕ ደጊሞም ይሰድዋ። ካብቲ ሰዓት ሱ እንድሓር ግን ጉዕዞኦም ክቕፅሉ ከለዉ ኤልሳ ከምቲ ካልእ ግዜ ሕጉስትን ተዛራዊትን ኣይነበረትን። ኣብ ክንድኡ ርእሳ ድኒና ካብ ጁልየን ርሕቕ ኢላ እያ ትጓዓዝ። ንጁልየን ኣታሊላን ኣገዲዳን ምስኡ ናብቲ ጎቦም ብምምጽኣ ምንም ሕጉስቲ ኣይነበረትን። ሒዝዋ ንኽመጽእ ክተገድዶ ስለ ዘይደለየት እውን በይና ተመሊሳ ከም እትኸይድ ትነግሮ። ጁልየን ግን በይና ክትከይድ ከም ዘይትኽእል ብምርዳእ ብዝተኻእሎም ፍጥነት ገዝኦም ንኽምለሱ ናብታ ኢዛቤላ ጽምብላሊዕ ዝረኽብሉ ቦታ ብፍጥነት ንምብጻሕ ዝተፈላለዩ ቋራጻት ክጥቐሙ 2 መዓልቲ ዝወስድ ነበረ ጉዕዞ ኣብ ሓደ መዓልቲ ይበጽሖ። እዛ ጽምብላሊዕ እዚኣ ካብ ሶፊ ገጽ ዝበሃል ንኽትምገብ ዝሕግዛ ኣካል ስለ ዘይብላ ጽምብላሊዕ ክትቅየር እንከላ እትጥቀመሉ ምግቢ ኣብ ባጮጎራ ከለዉ ዝበልዐቶ ጥራሕ እዩ። ዕድመኣ 3 ቀትርን 3 ለይትን ዝኾነሉ ምኽንያት እውን እዚ እዩ። እዛ መልክዕቲ ጽምብላሊዕ እውን ክትርአ እትኽእል ኣብ ለይቲ ጥራይ ስለ ዝኾነ እቶም ተጓዓዝትና እንከይዕረፉ ጽምብላሊዕ ክርእሉ ዝኽእሉ ኣጋጣሚታት ምድላይ ይጅምሩ። ከይቆርም ሓዊ ኣቃጺሎም ነተን ጽምብላሊዕ ክመጻሉ ጻዕዳን ሶላን ንእሽተይ መብራህትን ይገብሩ እሞ ኮፍ ኢሎም ይጽበዩ። ዝተወሰኑ እናተጸበዩ ድሕሪ ምጽናሕ ብጣዕሚ ብዙሓት ጽምብላሊዓት ናብቲ ዝገተርዎን ሶላን ምምጻእ ይጅምራ። እንተኾነ ግን እታ ተሃንጢኦም ዝእልሽዋ ኣለዉ ኢዛቤል እትበሃል ጽምብላሊዕ ሕጂ እውን ኣይመጸትን። ጽበዩ ከለዉ ኤልሳ ንጁልየን ነበረ ንኽነግራ ተሓቶ እሞ ከምዘይፈልጥ ይነግራ። እናሰሓቐት ክንዲ ዝኣክል ግዜ ነቢርካ ከመይ ኢልካ ሓደ ታሪክ ክትነግር ዘይትኽእል ኢላ ተሓቶ እሞ ብዘረባ እናተገረመን እናሰሓቐን ናብቲ ንጽምብላሊዕ ገቲርዎ ዝነበረን ሶላ ይኸይድ እሞ ብኢዱ ዝተፈላለዩ ቅርጽታት እናሰርሐ ክዘናግዓ ይሞክር። ኣብ ዝቕጽል መዓልቲ ጁልየንና ኤልሳ ጽላል ሒዞም ናብ ሓንቲ ኦም ይኸዱ እሞ ዘርጊሖም ኣብ ትሕቲኣ ምስ ኣቐመጥዎ ንኤልሳ ቀስ ኣቢላ ንኽትንቕንቆ ይነግራ። ዝተፈላለዩ ሕብርን መልክዕን ዘለዎ ባጮጎራታት ድማ ካብቶም ናብቲ ጽላል ክእከቡ ይጅምሩ። ኣብ ባጮጎራ ንምእካብ ዝበለጸ መንገዲ እዚ እዩ ነይሩ። ንዕኦም ናብ ጥርሙዞም ምስ ኣከብዎም ክኸዱ ይዳለዩ እሞ ሓያል ማይ ክወቅዕ ዝደለየ ይመስል እቲ እምባ ሙሉእ ንሙሉእ ብደበና ይሽፈን። እቲ ጽበይዎ ነበሩ ሓያል ማይ ምውቃዕ ክጅምር እንከሎ ኣብ እግሪ ሓንቲ ዓባይ ኦም ክዕቕሉ ኮፍ ይብሉ። ኤልሳ እውን ከምቲ ኩሉ ግዜ ትገብሮ ብዝተፈላለዩ ሕቶታት ንጁልየን ምውጣራ ትቐጽል። ጁልየን እውን ብዓቕሊ ንኹሎም ሕቶታት እናመለሰ እናውግዑ እንከይተፈለጦም ትማይ የቋርጹ እሞ እቲ ደበና እውን ክኸይድ እንከሎ ኣብ ጎኖም ብጣዕሚ ደስ ዝብላ ብዙሓት ከፍትታት እናበልዓ ይጸንሖኦም። ነተን ከፍቲ እናሰዓቡ ሓደ ሓረስታይ ይረኽቡ እሞ እቲ ሓረስታይ እውን ደስ ኢልዎ ሒዝዎም ንገዝኡ ይኸይድ። ኣጋጣሚ ኮይኑ እቲ መዓልቲ ንሱ እቲ ሓረስታይ ዝተወለደሉ ኮይኑ ይጸንሕ እሞ ልደቱ ከኽብርሉ ቤተሰቡ ይእከቡ። እዞም ሙቓት ስድራ ቤት ናይ ሓደ ልደት ከምዚ ኢሎም ሕጉሳት ኮይኖም ኣድሚቖም እንተውዕልዎ ክትርኢ እንከላ ኤልሳ ናይ መጨረሻ ቅንእ ትምላእ። ናይ ስድራቤት ሙቆትን ሓጎስን ንመጀመርያ ግዜ እትካፈል ዘላ ከም ናቶም ዘለ ስድራ ተዝህልያ ኢላ ድማ ንባዕላ ብውሽጢ ትምነ። ጁልየን እውን እቲ ኣቦ ምስ ደቁን ስድርኡን ደስ ኢልዎ እናሰሓቐን እናተጫወተን ክሰምዖን ከሎ ቁርውተይ ሓዘን ይስምዖ። ለካ ጁልየን ሓደ ግዜ ዝፈትዮ ሓደ ወዱ ነይርዎ። ወዱ ብጣዕሚ ምልኩዕ ፈጣንን ንፉዕን ዓለም ሙሉእ ክርኢ ዝደሊ ጠንካራን ወዲ እዩ ነይሩ። ግን ሓደ ግዜ ፈጺሙ ዘይተጸበዮ ሕማም ቀስ በቐስ እናዳኸመ ካብ ዓራት ከም ዘይትስእ ገይሩ ንዓመታት እናሳቐዮ ድሕሪ ምጽናሕ ኣብ 28 ዓመቱ ካብ ቃንዝኡ ከም ዝገላገሎ ይነግረና። ቅድሚ ሞቱ ግን ወዱ ንጁልየን ሓንቲ ነገር ሓቲትዎ ነይሩ። እታ ምልክዕቲ ኢዛቤላ እትበሃል ጽምብላሊዕ ቅድሚ ሞታ ሓንቲ ግዜ ንኽሪኣ። ጁልየን ቅድሚ ሞቱ እታ ጽምብላሊዕ ከም ዘምጸሉ ቃል እኳ ኣትኢሉ እንተነበረ እቲ ሰዓትን ግዜን ዘይምቺ ስለ ዝነበረ ወዱ እታ ጽምብላሊዕ ንምርኣይ ዕድልን ከይረኸበ እዩ ሞይቱ። እንተኾነ ግን ጁልየን ሕጂ እውን ተስፋ ኣይቆረፀን። ዋላ ወዱ ካብ ዝመውት ዓመታት ይሕለፍ ደኣ እምበር ጁልየን ናብዚ እምባ ዘከይደዮ ዘሕለፈ ዓመት ኣይነበረትን። ኣብ ዝቕፅል ንግሆ ጁልየንና ኤልሳ ንዝለዋህ ብዙሕ ዝገብረሎም ሓረስታይ ይሰናወትዎ እሞ ናብቲ ካምፕ ዝሰርሕሉ ቦታ ይምለሱ። እቲ ምሸት ንሱ እናተጸበዩ ድሕሪ ምጽናሕ ግን እታ ዝደልይዋ ዝነበሩ ኢዛቤል ጽምብላሊዕ ትመጽእ።
ጁልየን እዞም ኩሎም ዓመታት ቆፂሩ ዘይውድኦም እንባታትና ደየበን ብዝኸዶና ኣሌሻን ድሕሪ ምጽናሕ ረኺቡ ብዓይኑ ክሪኣ ስለ ዝኸኣለ ብጣዕሚ ተሓጒሱን ተሃንጥዩን ነይሩ። እታ ጽምብላሊዕ ክሕዛ ትንፋሱ ዓቂሙ ቀስ እናበለ ይቐርብ። ግን ኤልሳ ተሃንጥያ ናብ ጎየት ክትስዕቦን ከላ ከይፈለጠት ንዝሽራዕ ትወቋ እሞ እታ ጽምብላሊዕ እውን ተምልጥ። ቀስ ክትብል ከም ዝነበራ ዓዊሉ ይኹርየላ እሞ እቲ ምሸት ንሱ ናብ ድቃሶም ይኸዱ። ግን ዝቕፅል ንግሆ ጁልየን ካብ ዓራቱ ክትስእ እንከሎ ኤልሳ ኣብ ጎኑ ይረኸባን። ናይ ኤልሳ ሽም ብዝተፈላለዩ ኣንፈታት እቲ እምባ ብተደጋግሞ ዋላ እንተፀውዐ ዝረኽቦ መልሲ ግን ኣይነበረን። ጁልየን ጭንቅን ፍርሕን ተመሊኡ ተስፋ ቆሪፁ ኣብ ዝተቓረበሉ ሰዓት ግን ረቂቕ ናይ ኤልሳ ድምፂ ካብ ሓደ ፀቢብ በዓቲ እንትወፅእ ይሰምዕ። ኤልሳ ተጨናኒቑን ዝገብሮ ጠፊኡውን እናውግየ ናብቲ ትማሊ ዘሕደሮ ሓረስታይ ይምለስ እሞ ግን ንሶ ገዛ ይፅንሑን። እታ ጥዕና ዘይብላ ኣዲኡ ምንም ክትገብረሉ ስለ ዘይትኽእል እውን ኣብኡ ፀኒሐቶ መኪና ሒዙ ናብ ከተማ ይወርድ እሞ ናብ ፖሊስ ጣብያ ብምኻድ ኩሉ ዝተፈጠረ ነገር የፍልጦም። እሱ ዘይፈለጦ ነገር ግን ጁልየን ቆልዓ ጠሊፉ ተባሂሉ ከም ዝእለሽ ነበረ እዩ። እንተኾነ ግን እቶም ፖላዊስ ብፍጥነት ናብዚ እምባ ብሄሊኮፕተር ይኸዱ እሞ ንኤልሳ ካብቲ ውሽጢ በዓቲ የውፅዋ። ኣብ መጨረሻ ናይ ኤልሳ ድሕንነት ምስ ተረጋገፀ ንብዙሓት መዓልታት ተዳላዩ ኮይኑ ዝፀንሐ ጁልየን እውን ተኣሲሩ ብሄሊኮፕተር ይውሰድ። ኣብቶም ዝቕፅሉ መዓልታት ከቢድ ምርመራ ይግበረሉ እሞ እቲ ዘይምርድዳእ ምስ ተፈትሐ ካብ ቤት ማእሰርቲ ነፃ ኮይኑ ይስደድ። ኣብ መጨረሻ እውን ምስ ኤልሳን ኣዲኣን መንባር ይጅመር። ሓደ መዓልቲ ጁልየንና ኤልሳ ኣብቲ ናይ ጽምብላሊዕ ቢሮኦም ኮፍ ኢሎም እንከለዉ ሓንቲ ካብቶም ብዙሓት ኣብ ጽላል ገይሮም ዘምጽዎ ማዕባ ጨጉራታት ጽምብላሊዕ እንትትቅየር ይርእዎም። እታ ጽምብላሊዕ ቀስ እናበለት መንፈራ ክትዘርግሕ እንከላውን እታን እምባታት እናሸገሩ ዝእልሽዋ ነበሩ ኢዛቤል እትበሃል ምልክዕቲ ጽምብላሊዕ ኮይና ትጸንሕ። ጁልየን ብጣዕሚ ተሓጒሱ ኣዒንቱ ብንውዓት ይመልእ። ሓደ ግዜ እቶም ናይ ልብና ንደልዮም ነገራት ርሑቕ ተጓዒዝና ወይ ድማ ብዙሕ ፅዒርና ዘይኮናስ ኣብ ዘይንግምቶም ቦታታትን ሰዓታትን ክንረኽቦም ከም ንኽእል እናተዛረበና እታ ጽምብላሊዕ ምሸት ብሓደ ኮይኖም ነፃ ይሰድዋ። ኣብ መወዳእታ እውን ፊልምና ሕጉሳት ንኽንከውን ኣናእሽተይ ኣጋጣሚታት እኹላት ምዃኖምን ሰብ ክገብሮ ስለ ዝረኣና ጥራይ ብዙሕ ሃብቲ፣ መኪና ወይ ድማ ገዛ ሕጉሳት ንኽኸውን ምምናይ ከም ዘየድልየናና ነገረና ይውዳእ። ካብዚ ዛንታ ብዙሕ ተማሂርኩምን ተዘናጊዕኩምን ክትኮኑ ተስፋ ይገብር። ክሳብ ሕዚ ምሳይ ስለ ዝፅናሕኩም ብጣዕሚ የመስግን። ብወገነይ ካብ 19 ወይ ክሓልፈ ንስኹም ክንደይ ትህቦ ኮመንት ጻሓፉለይ። ሓሳብ ርእይቶኹም ምክፋል ንቻናልና ሳብስክራይብ ቪድዮታትና ድማ ላይክ ማልከት ትርስዑ። ብኻልኦት ቪድዮታት ደጊምና ክሳብ ንራኸብ ሰናይ ጻንሒት።